ጌታ ትኖራለች እጁ በሱ ድንቅ ያደርጋል ጌታ ጠላት እየመታ ውቅያኖስ ጥልቁን ፈጥሮ ያተነነ ነገር ለወጠ ሁሉ በእርሱ ሆነ እመኑ በሱ ግን የማይሰብረን ጽኑ
ክርስቶስ ወንጌል ማቴዎስ ምዕራፍ 16 ከፍቅር 13 ክርስቶስ ወደ አምላክም ዝኾነ ጴጥሮስ መስከረም ሽዑ ኣብ ሃገር ቂሳርያ ናይ ፊልጶስ ምስ በፅሐ ሰብኣ ንወዲ ሰብ መን ይብልዎ ኢሉ ደቀ መዛሙርቱ ሓተቶም እሳቶም ድማ ገሊኦም ዮሃንስ መጥምቅ ገሊኦም ኤልያስ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ዝብልዎ ኣሎ በልዎም ንስኻ ንስኻትኩም ከመን ትብሉ ይበሎም ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው ኣምላክ ኢኻ ኢሉ መለሰሉ ኢየሱስ ድማ ስምዖን ወዲዮና እቲ ኣብ ሰማያት ዘሎ ኣቦይ ዳ እምበር ስጋን ደምን ኣይገለፀልካን እሞ ብፁዕ ኢኻ ኢሉ መለሰሉ ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ ኣብ ልዕሊ እዛ ከምኡ እዚኣ ንቤተ ክርስቲያነይ ካህንፃዮም ደጌታት ሲኦል ድማ ኣይክሕልዋን እዮም መርዞት መንግስቲ ሰማያት ድማ ክበልካ ኣብ ምድሪ ዝኣሰርካዮ ኣብ ሰማይ እሱ ትኸውን እዩ ኣብ ምድሪ ዝፈታሕካዮ ከዓ ኣብ ሰማይ ብፁዕ ትኸውን እዩ ድሕሪ እዚ ምስ ክርስቶስ ከም ዝኾነ ንሓደ እኳ ከይነግሩ ንደቀ መዛሙርቱ ኣጠንቀቖም ሰማይን ምድርን ክሓልፍ ቃለይ ግን ክሓልፍ እንደረጉ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስብሐት ወክብር ለስሉስ ቅዱስ ይደሉ ሩይ ኩሎ ጊዜ ይደሉ ወዘልፈኒ ወለዓለመ ዓለም Smile.
ወንጌል ማርቆስ ምዕራፍ 8 ከቁጥር 27 እስከ 30 እምነት ጴጥሮስን ምስክርነቱን ኢየሱስ ደቀ መዛሙርቱ ናብ ዓድታ ቂሳርያ ናይ ፊልጶስ ከደ
ወንጌል ሉቃስ ምዕራፍ 9 ቁጥር 18 ክሳብ 22 ክመረና እንከሎ ኢየሱስ ንበይኑ ክጽልይ ከሎ ደቀ መዛሙርቱ ሙሱ ነበሩ ንሱ ድማ እዚ ህዝቢ መን ይብሉኒ ኢሉ ሓተቶም ንሳቶም ከ ዮሐንስ መጥምቕ ይብሉኻ ካልኦት ግና ኤልያስ ካልኦት ከ ሓደ ካብቶም ቀዳሞት ነቢያት ተንሲ ይብሉኻ ኢሎም መለሱሉ ንስኻትኩም ከመን እዩ ትብሉኒ በሎም ጴጥሮስ ከ ንስኻ እቲ ናይ ኣምላኽ መሲሕኻ ኢሉ መለሰሉ ንሱ ግና ነዚ ነገር እዚ ንሓደ እኳ ከይነግሩ ኣጠንቅቖምን ኣዘዞምን ወዲ ሰብ ብዙሕ መከራ ክጸግም ብዓበይትን ብሊቃነ ካህናትን መምህራንን ሕግን ክነዓቕን ክቕተልን ብሳልሰይቲ መዓልቲ ኻ ክትንስእን ግድን እዩ ድማ በሎም أحد أملاك بالسماء وولد ومنفس قدوس أحد أملاك بالسماء وولد ومنفس قدوس أحد أملاك سبحات وكل لسلوس قدوس إلى النور كل جزيء وزلفني والعلم Yes.